ሰላም ዝኸበርኩም ኣሕዋተይ፣ ከመይ ኣለኹም? ሰላም ክትህልዉ እናተመነኹ፣ ሓንቲ ንእሽተይ ዛንታ ኣብ ሓቀኛ ህይወት ዝተመርኮሰት ሒዘልኩም ቀሪበ። ካብ መዓልታት እዩ፣ ሓደ መዓልቲ ትዛወር ኢለ ብከተማ ከይድ። ኣብ ከተማ እናኸድኩ ጽቡቕ ቆልዓ ይርኢ። በዚ መጺኡ ክብሎ ዘይክእል ክቱር ፍቕሪ ምስ ኣሓዘኒ። ነገር ወዲ ተባዕታይ ኮይኑኒ ሃንደፍ ሃንደፍ ኢለ ክላለያ ወሲነ። ክላለያ ምስ ወሰንኩ፣ ሰላም ከመይ በዳኺ? ሰላም እዩ ኣምላኽ ይመስገን። ከመይ ጥዕና? ሰላም እዩ። እሞ ቴሌፎን ክትብኒ ፍቓደኛ ዲኺ? ሶሪ ዝሓወይ፣ ሕጂ ተላሊኻንስ ቴሌፎን ትብለኒ? ተሸርሺረ እየ ሓንጎለይ። ኦኬ፣ እሞ ካልኣይ መዓልቲ ብምንታይ ክረኽበኪ ይኽእል? በቃ ቴሌፎንካ እሞ ሃበኒ፣ ክድውለልካ እየ ትብለኒ። ቴሌፎኑ ሂባ ማለት እዩ። ጓል ቻው ኢላና ኢላ፣ ዳሕራይ ኣይትድውለለይ ትብለለይ፣ ሱቕ ኢላ። እምቧዕ። ንኽረኽባ ብዙሕ ግዜ ኮለል ኢለ። ስኢነያ እውን። ሓደ ሕልና ዘይብሉ ሰብ መጺኡ፣ ኣነ ደኣ ኸታ ከመይ ኢኻ ኮንካ ገለ መለ። እንታይ ደኣ ከምዚኣ። ክላእ፣ ስቕ ኢልካ እዞም ናይ ሎሚ ኣፍቀርቲ። ኢለ ኢሉ ይላገጸለይ ገለ ማለት እዩ። ኣታ ሓወይ ከምኡ ኣይኮነን። ኣነሲ ናይ ብልቢ ኣፍቂረያ ፈትየያ። ንምንታይ ልቢ ሰብ ትጎድእ? እሞ ነዚኣ ኸ ብቕድሚታ ትሕሽ ድሕሪታ ኸ ተብለላ ገለ ብለኒ። ኣነ ብቕድሚታ ኣፍቂረያ እኳ ኣይኮንኩን፣ በቃ ብልባ እየ ኣፍቂረያ እምበሪ። ብድሕሪታ ብቕድሚታ ትብል ኣበይ ርኢኻያ ኢኻ ወደይ? ንቕድም መን እያ ኢልካ ዘይትሓትት? ክቱር ዋዒ ምህላው ከኣ ሃሳይ ንበኣስ ማለት እዩ። ንኳረ በቃ ተባኢስና ናብ ፖሊስ ንኸይድ። ናብ እንዳ ፖሊስ ምስ ከድና፣ ይሄ እንታይ ረኺበኩም ምስ በሉ፣ ስነ ኣእምራዊ ግብርና ኣሕፊርና በቃ። እንታይ ኢና ክንብሎም ገለ ኢልና፣ ዋ፣ ሳክት ኢና እንዳሰተና ተባኢስና ገለ ንብሎ። ሓደ ኸኣ ኣነ እንዳሰተና ኢና ተባኢስና ይብሎ። እቲ ሓደ ተቐብል ኣቢሉ ከምዚ ኢሉ ጓል ኣፍቂሩስ ከምዚ። ዋ፣ ከምዚ ክብለኩም ኣይክእልን እየ። ፖላዊስ ናይ ብልቦም ስሒቖም በቃ። ኣየጽንሑና። 5 ደቂቕ ዝኣክል ወረቐትና ሂቦም ሰዲዶምና። ጓል ካብ መዓልታት ኣብ ሓደ ድኳን ምስ ኣተኹ ደድሕሬና ጓል ኣቱ። ልበይ ሓጎስ ድዩ ጓሂ ክቋጸር ዘይክእል ሓጎስ ኣብ ልበይ መጸ። ሽው እንዳበልኩ ከይደ፣ ሰላማት ከመይ ከ? ሰላም እዩ። ኣብ ጎና ዝነበረ ወዲ ጎበዝ እዩ፣ ጽቡቕ ቁመንኡ። ዋዕ፣ ክደሃል ጀሚረ ማለት እዩ። እንታይ ደኣ ሰላም ዲኻ ከመይ? እንታይ ደኣ ክድውለልካ ኢልካ ኣይደወልክለይን ገለ ይብላ። ዋላ እንታይ ድመሲልካ ሓወይ ናተይ? ሳክት እንድያ ገንዘብ ዘይብላ ኮይናስ ኣይደወልኩልካን። ኢለኪ እኮ እየ ቴሌፎን ይሃብኒ ኢለ ኣይክእል እየ። ዳሕራይ ወላ ሓደ ከም ዘይኮነ ፈሊጠ ማለት እዩ። ዓርኩ ሰላም ድዩ? ሰላም ተባሂልና ንከይድ። ትድውለለይ ማለት እዩ ቴሌፎን ጌራ። ሰላም ዲኻ? ከመይ ኣለኻ? እግዚኣብሔር ይመስገን ተባሂልና። ቆልዓ እንዳ ሻሂ ትቆጽረኒ። ናብ እንዳ ሻሂ ምስ ከድኩ ከምዚ ዝበለ የለን። መግቢ ኣዚዛ ንዓይኒ መዐሸዊ ማለት እዩ። ብላዕ ኢላ ተብልዓኒ ማለት እዩ። ዳሕራይ ገዛ ከይዳ ንፍቕሪ ትሓተኒ። ኩሉ ግዜ ኣፍቂረያ ስለ ዝነበርኩ ሕራይ ንኽብላ ደቃይቕ ኣይወሰደለይን። ሕራይ ምስ በልኩዋ፣ ዋእ፣ ኣብ ደቂ ሎሚ ዝተመርኮሰ ስድራ ከምዚኣ ኮይኖም፣ ሰዲ ስደዱሎም። ስድራ ከምዚኣ ኮይኖም እናበለት ኣላሕላሕ ልበይ ኣውፅእ ኣቢላኒ። ፍሪኮ ልባ ስደድለይ፣ ገንዘብ ስደድለይ። ከይበላዕኩ እንዳወዓልኩ ንዓ ክሰደድላ ትንፋሰይ ወፅየ። ደሓር ቁሩብ ጉዕዞ ቀጺልና፣ እታ ኣብ መዓልታት ማዘረይ ተታሒዛ ንዕባ ሓፍተይ በጃኺ ገንዘብ ስኢነ ኣደይ ከምዚ ኢላ ተጨኒቓ ኢላ። ተላጊፀሃለይ ኣይብረንኩ። ኣነ ደኣ ምሳኻ ፍቕሪ ዘለኒ መሲልካ ድዩ ዝጓዓዝ ነይረ? ሳክት ዘን ቁሩብ ቁንጣቦ ዝህቡኻ ኤሮጳውያን ንዓተን ደልየ እምበር ኣወዳት እኮ ከም ኩስሞ እየ ዝቀያየሮም ነይረ። ወይ ኩስሞ ቀይራ ኣይትፈልጥን እያ ንባዕላ። ኣየ እዛ ኩስሞ ኢለ ርእሰይ ደፊአ ሱቕ እብል ማዘር ደው ኢላ። ስምዓኒ ዝወደይ፣ ገንዘብ በጃኻ ስለ ደለየ ሕጂ የድልየኒ ኣሎ በጃኻ ዝወደይ። ኣቲ ማዘር ገንዘብ ደኣ በጃኻ የብለይን ካይትብለኒ ኣይትጨነቐላ ክሕመካ ካይትብለካ። ኣይ ልበይ በቃ ሕልና ቆሪፀ ተስፋ ቆሪፀ ኮፍ ኢለ ከለኹ ሕልና ዘለዎ ሓደ ብሩኽ ሓወይ መፂኡ እንታይ ደኣ ሰላም ዲኻ ኢሉ ንማዘረይ ዘድልየኒ ገንዘብ ሰዲዳ። ንሱ ጽቡቕ ዕርክነት ፈጺምና ንመቱ ኣሕዋተይ። ከምኡ ድማ ኣዋልድ ብገንዘብ ዘይኮንክ ክተፍቅራና ዘለክንሲ ብሕልና ካብ ልቢ ዝተገስገሰ እምበር ንሓውኽን ኣይትግድዓ፣ ተፋቐራ። ካብ ኩሉ ኸኣ ገንዘብ ሃይማኖት ኣይንግበር ንለብም። ዝያዳ ብሓቂ ነፋይታ።